ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ኢሳያስ ኣፈወርቂ ናብ ኣብይ ኣሕመድ ዝሰደዶ መልእኽቲ፣ ሕብረት ኢሮጳን ውድብ ሕብረት ሃገራትን ናብ ኢትዮጵያ ዘቕረብኦ ጻውዒት፣ ኣብ ኣስመራ ይግበር ዘሎ ኣኼባ ሃገራት ምብራቕ ኣፍሪቃ፣ ኤርትራውያን ስደተኛታት ዝርከብዎም ኣብ ሊብያ ስደተኛታት ኣብ ሓደጋ ምህላዎም ምግላጹ፣ ሽልማት ኖቤል ሕክምና ምዕዳሉን ካልእን ዘደስስ ክኸውን እዩ። ናይ ወትሪ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ጽምብል ምስረታ ሓድሽ መንግስቲ ኢትዮጵያ ብኣካል ዘይተሳተፈ መራሒ ኤርትራ ኢሳያስ ኣፈወርቂ ናይ የውሃና መልእኽቲ ከም ዝሰደደ ሚኒስትሪ ዜና ኤርትራ ሓቢሩ። ኣብቲ ብመንገዲ ዕላዊ መርበብ ሓበሬታ ሚኒስትሪ ዜና ኤርትራ ዝኾነ ሻባይት.ኮም ተዘርጊሑ ዘሎ ዜና ኸኣ፣ እቲ ምስ ቀዳማይ ሚኒስትር ኣብይ ኣሕመድ ጽቡቕ ዝምድና ዘለዎ ኢሳያስ ኣፈወርቂ ናብ ኣብይ ኣሕመድ ኣብ ዝሰደዶ መልእኽቲ፣ ኤርትራን ኢትዮጵያን ናይ ምትፍናንን ተጻብኦን ምዕራፍ ዓጽየን ናብ ድልዱል ሰላምን ምሕዝነትን ምስግጋረን ንዞባ ቀርኒ ኣፍሪቃ ኣገዳሲ ተራ ኣለዎ ኢሉ ኣሎ። ኣብቲ መልእኽቲ ኢሳያስ ኣፈወርቂ ብስም ዘይጠቐሶም ኣሉታዊ ናይ ወጻኢ ሓይልታት ዝበሎም ወገናት ነቲ እንዳተረረ ዝኸይድ ዘሎ ዝምድናተን ክልተ ሃገራት ከም ዘይዕንቅፍዎን እቲ ምሕዝነት ከኣ እንዳደልደለ ከም ዝመጽእን ገሊጹ ኣሎ። ከም ዝፍለጥ እዞም ክልተ መራሕቲ ብጉዳይ ኲናት ትግራይ ተደጋጋሚ ነቐፌታ ክቐርበሎም ጸኒሑ እዩ። ኣብይ ኣሕመድ ኣብ ሚያዝያ 2018 ናብ ስልጣን ድሕሪ ምምጽኡ፣ ድሕሪ ቁሩብ ኣዋርሕ ኣብ መጀመርታ ወርሒ ሓምለ ናይቲ ዓመት ናብ ኤርትራ ታሪኻዊ ምብጻሕ ብምክያድ ምስ ኢሳያስ ስምምዕ ሰላም ምፍራሙ ዝዝከር ኮይኑ፣ ካብኡ ንደሓር ከኣ ኣብ መንጎ እዞም ክልተ መራሕቲ ጥቡቕ ዝኾነ ዝምድና ተፈጢሩ እዩ ጸኒሑ። ኣብቲ ትማሊ ዝነበረ ስነ ስርዓት ምሻም ፕሬዚደንት ኢሳያስ ስለምንታይ ብኣካል ኣይተረኽበን? እቲ ነዚ ዜና ዘርጊሑ ዘሎ ሚኒስትሪ ዜና ኤርትራ ዝሃቦ ዝኾነ መብርሂ የለን። ኣብ ዝሓለፈ ቀረባ መዓልታት መንግስቲ ኢትዮጵያ ሸውዓተ ኣብ ጉዳያት እታ ሃገር ኢዶም የእትዮም ዝበሎም ሰራሕተኛታት ውድብ ሕቡራት ሃገራት ኣብ ውሽጢ 72 ሰዓታት ካብ ሃገሩ ክወጹ ዝሓተተ ኮይኑ፣ ሕጂ ኸኣ ውድብ ሕቡራት ሃገራት እቶም ሸውዓተ ዝተሰጎጉ ሰራሕተኛታቱ ካብታ ሃገር ከም ዝወጹ ኣፍሊጡ ኣሎ። ነዚ ምስጓግ ናይዞም ሸውዓተ ሰራሕተኛታት ውድብ ሕቡራት ሃገራት ኣመልኪቱ ኣምባሳደር ኢትዮጵያ ኣብ ውድብ ሕቡራት ሃገራት ዝኾነ ጣየ ኣጽከ ስላሴ ናብ ውድብ ሕቡራት ሃገራት ዝቐንዐ ጻውዒት ኣቕሪቡ። ኣብቲ ዘቕረቦ ጻውዒት ውድብ ሕቡራት ሃገራት ኣብ ክንድቶም ዝተሰጎጉ ሰራሕተኛታት ካልኦት ሓደሽቲ ክመዝዝ፣ መንግስቲ ኢትዮጵያ ኸኣ ሓንጎፋይ ኢሉ ክቕበሎም ዘለዎ ድልውነት ኣፍሊጡ ኣሎ። እዚ ከምዚ ኢሉ እንከሎ ድማ ሕብረት ኢሮጳ ኣብ ዘውጽኦ ዕላዊ መግለጺ ኩለን ሃገራት ሕብረት ኢሮጳ ነቲ ኢትዮጵያ ዝወሰደቶ ውሳነ ብትሪ ከም ዝኾንና ብምግላጽ፣ እቲ ሕብረት ንኹለን ትካላት ውድብ ሕቡራት ሃገራትን ሰራሕተኛታተንን ዘለዎ ሙሉእ ደገፍ ገሊጹ ኣሎ። ውድብ ሕቡራት ሃገራት ብወገኑ እቶም ዝተሰጎጉ ሰራሕተኛታቱ ንውሕስነቶም ካብ ኢትዮጵያ ከም ዝወጹ ከም ዝገበረ፣ ግን ደጊሞም ስርሖም ክቕጽሉ ናብታ ሃገር ክምለሱ ጻዕርታት ይገብር ከም ዘሎን ንተግባር መንግስቲ ኢትዮጵያ ኸኣ ኣትሪሩ ከም ዝኹንኖን ብምሕባር እዩ መንግስቲ ኢትዮጵያ ንውሳንኡ ዳግማይ ግምት ክገብረሉ ሓቲቱ ዝርከብ። ኣብ ምብራቕ ኣፍሪቃ ሓድሽ ወራር ኣንበጣ ይረኣየሉ ኣብ ዘሎ ግዜ ንምክልኻሉ ምእንቲ ሃገራት እቲ ዞባ ውሁድ ጻዕሪ ይገብራ ከም ዘለዋ ክሕበር እንከሎ፣ ኣብ ርእሰ ከተማ ኤርትራ ኣስመራ ናይቲ ነዚ ወራር ናይ ኣንበጣ ዝከላኸል ውድብ ኣኼባ ይግበር ከም ዘሎ ተገሊጹ። እቲ ኣብ ኣስመራ ፓላስ ዝበሃል ሆቴል ኣብ ኣስመራ ዝግበር ዘሎ ኣኼባ መበል 66 ኣኼባ ውድብ ምክልኻል ወራር ኣንበጣ ሃገራት ምብራቕ ኣፍሪቃ ኮይኑ፣ ኣብቲ ኣኼባ ኸኣ ኣባላት ሃገራት ነቲ ዝረአ ዘሎ ወራር ዕስለ ኣንበጣ ብኸመይ ንምግጣሙ እየን ዝዛተያ ዘለዋ። እቲ ኣኼባ ትማሊ ዕለት 4 ብወግዒ ክጅምር እንከሎ፣ ኣብ መጀመርያ እቲ ኣኼባ ኣቦ ወንበር እቲ ውድብ ስቴፋን ኣብ ዝሃቦ መግለጺ፣ ኣብ ዓመተ 2019 2020 ዝሓለፉ 70 ዓመታት ዘይተረኣየ መጠነ ሰፊሕ ወራር ኣንበጣ ከም ዘጋጠመ ድሕሪ ምግላጽ፣ ሃገራት ነዚ ንምግታእ ሓቢረን ክሰርሓ፣ ክኽፈል ዘለዎ ብጽሒተን ክኸፍላን፣ ሓደሽቲ ጸረ ባልዕ ዝነጽጋ ነፈርቲ ክዕድጋን ምስ ዓለም ለኻውያን ትካላት ብምትሕብባር ድማ ኣብ ምክልኻል ኣንበጣ ዝግበር ጻዕሪ ክሕይላን እዩ ጸዊዑ። ኣብዚ ሕጂ ኣብ ኣስመራ ዝግበር ዘሎ ኣኼባ፣ እቲ ውድብ ናይ ዝሓለፈ ዓመት ንጥፈታት ብምምርማር፣ ንዝመጽእ ዓመት ሓድሽ መደባት ክሰርዕ ትጽቢት እዩ ዝግበር። ኣብዚ ውድብ ኤርትራ፣ ኢትዮጵያ፣ ኬንያ፣ ኡጋንዳ፣ ታንዛንያ፣ ጅቡቲ፣ ሱዳንን ደቡብ ሱዳንን ኣባላት ሃገራት እየን። ቤት ምኽሪ ስደተኛታት ኖርወይ ኣብ ሊብያ ክሳብ 5000 ዝበጽሑ ስደተኛታት ብኣባላት ጸጥታ ሊብያ ኣብ ትሕቲ ቀይዲ ከም ዝኣተዉ ገሊጹ። ካልእ ኣብዚ እዋን ዝዝርጋሕ ዘሎ ቪድዮታትን ስእልታትን ከም ዘነጽሮ ድማ፣ ኣብቶም ሕጂ በዞም ሊብያውያን ተገፊፎም ዘለዉ ስደተኛታት ብዙሓት ኤርትራውያን ከም ዝርከብዎም እዩ ዘርኢ። ኣብቲ ደረቕ ስእልታትን ቪድዮታትን ከኣ ገለ ኤርትራውያን መንእሰያት ኣብ ከቢድ ኩነታት እናሃለዉ ዝረአ ኮይኑ፣ በዚ ኸኣ ኣብዚ እዋን እቶም ኤርትራውያን ስደተኛታት ኣብ ሓደገኛ ኩነታት እዮም ዝርከቡ። ከም መግለጺ ሓደ በዓል ስልጣን ናይዚ ቤት ምኽሪ ስደተኛታት ኖርወይ ዝበሃል ናይ ግብረ ሰናይ ትካል ከኣ ኣብ ሊብያ እዚ ሕጂ ዝግበር ዘሎ ምቕያድ ስደተኛታት ቅድሚ ሕጂ ተራእዩ ዘይፈልጥ መጠነ ሰፊሕ ምእሳር ከም ዝኾነ ብምግላጽ፣ እቲ ናብ መዳጎኒ ማእከላት ምውሳድ ግና ቅድሚ ሕጂ ዝነበረ እኳ እንተኾነ ብውሑድ ዓቐን ከም ዝነበረ እዩ ተዛሪቡ። ካልእ ምስዚ ብዝተሓሓዝ ድማ 500 ዝበጽሑ ናብ ኤውሮጳ ንምስጋር ዝፈተኑ ዝነበሩ ስደተኛታት ብሓይልታት ጸጥታ ሊብያ ተታሒዞም ኣለዉ። እቶም 500 ስደተኛታት ኣብ ሓንቲ ጃልባ ተጸቓቒጦም ዝነበሩ ኮይኖም፣ ካልኦት 50 ሰባት ዝሓዘት ጃልባ ድማ ኣብ ማእከል ባሕሪ ሞተራ ምስ ተበላሸወ እያ ተታሒዛ። እዞም ዝተታሕዙ 500 ስደተኛታት ከኣ ትካል ስደተኛታት ውድብ ሕቡራት ሃገራት እቶም ስደተኛታት ካብ ባንግላዴሽ፣ ሶማልን ሱዳንን ሶርያን ዝመጹ እዮም ኢሉ ኣሎ። ብሓፈሻ ከኣ ኣብቲ ብዙሓት ስደተኛታት ሓተቲ ዑቕባን ዝርከብሉ ምዕራብ ሊብያ ፖሊስ ይወስድዎ ብዘለዉ ስጉምቲ ብዙሓት ኤርትራውያን ዝርከብዎም ብዙሓት ስደተኛታት ከም ዝቖሰሉን ሓደ ድማ ህይወቱ ከም ዝሰኣነን ዝግለጽ ኮይኑ፣ ድሮ ከኣ ኣባላት ጸጥታ ሊብያ በሽሓት ዝቑጸሩ ስደተኛታት ኣብ ትሕቲ ከቢድ ኩነታት ናብ መዳጎኒ ማእከላት ወሲዶምም ኣለዉ። ትማሊ ኣገልግሎታት ማሕበራዊ ሜድያ ፌስቡክ፣ ዋትሳፕ፣ ኢንስታግራምን ሜሴንጀርን ንኣስታት 6 ሰዓታት ድሕሪ ምቁራጾም ናብ ኣገልግሎት ከም ዝተመለሱ ኩባንያ ፌስቡክ ኣፍሊጡ። ኩሎም ኣገልግሎታት ብኩባንያ ፌስቡክ ዝውነኑ ኮይኖም፣ ትማሊ ዓማዊሎም ብመርበብ ሓበሬታ ኮነ ብናይ ሞባይል መተግበሪታት ክጥቀሙ ኣይከኣሉን ነይሮም። ኣብቲ ምቁራጽ ኣገልግሎት ብዝተገብረ መርመራ ከምዚ ዝበለ ኣዝዩ ሰፊሕ ምቁራጽ ኣገልግሎት ተራእዩ ከም ዘይፈልጥ እውን ተረጋጊጹ ኣሎ። ብደረጃ ዓለም ምስቲ ጸገም ብዝተሓሓዝ ልዕሊ 10.6 ሚልዮን ጥርዓናት ቀሪቦም። ካብ ትማሊ ምሸት ከባቢ ሰዓት 7 ዝጀመረ እቲ ምቁራጽ ክሳብ ፍርቂ ለይቲ እዩ ቀጺሉ። ፌስቡክ ነቲ ዘጋጠመ ምቁራጽ ኣመልኪቱ ኣብ ዝሃቦ መግለጺ፣ ሰለስቲኦም ኣገልግሎታት ማሕበራዊ መራኸቢ ዝጠፍኡሉ ምኽንያት ብግጉይ ለውጢ ኣሰራርዓ ወይ ኣቃውማ ምዃኑ ኣፍሊጡ። እቲ ዝተፈጥረ ግጉይ ለውጢ ኣሰራርዓ ድማ ኣብ ናውቲ ኢንተርኔትን ስርዓታትን እቲ ኩባንያ ጽልዋ ከም ዘሕደረ ገሊጹ። እዚ ኩነታት ነቲ ጸገም ንምፍታሕ ዝተገብረ ጻዕሪ ክተሓላለኽ ገይሩ እዩ። ብሰንኪ እቲ ዘጋጠመ ምቁራጽ ኣገልግሎት ናይ ተጠቀምቲ ሓበሬታ ኣብ ሓደጋ ከም ዝወደቐ ዘመላኽት መረዳእታ ከም ዘየለ እቲ መግለጺ ወሲኹ ሓቢሩ። ካልኦት ብፌስቡክ ኣቲኻ ክርከቡ ዝኽእሉ ዝነበሩ መተግበሪታት እውን በቲ ምቁራጽ ኣገልግሎት ከም ዝተጸለዉ ተፈሊጡ ኣሎ። ንኽንድዚ ዝኣክል ሰዓታት ምቁራጽ ብዙሕ ዘይተለመደ ክኸውን እንከሎ፣ ኣብ 2019 ብዘጋጠመ ምቁራጽ ግን ፌስቡክን ካልኦት መተግበሪታቱን ኣብ መላእ ዓለም ን14 ሰዓታት ጠፊኦም ነይሮም እዮም። ዴቪድ ጁልየስን ኣርዳን ፓታፓቲያንን ናይዚ ዓመት ተዓወትቲ ሽልማት ኖቤል ኣብ ዓውዲ ሕክምናን ፊዚዮሎጂን ኮይኖም ከም ዝተረቑሑ እቲ ኣካዳሚ ገሊጹ። ክልቲኦም ተመራመርቲ ኣብ ኣካላት ወዲ ሰብ ንምትንካፍን ሙቐትን ዝቕበሉ ባእታታት ብምርካቦም እዮም ነዚ ሽልማት በቒዖም ዘለዉ ክብል እቲ ንስነ ስርዓት ሽልማት ኣብ ኮሌጅ ካሮሊንሳ ዘዳለወ ኣካዳሚ ኖቤል ገሊጹ። ዝሓለፈ ዓመት ኣሜሪካውያን ሃርቪ ጄ ኣልተርን ቻርለስ ኤም ሬስን ከምኡ ድማ ብሪጣንያዊ ሚካኤል ሆይቶን ሕማም ወይቦ ንምሕካም ዘኽእል ምርምር ብምክያዶም ሽልማት ኖቤል ዓውዲ ሕክምና ተማቒሎም ምንባሮም ይዝከር። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።